ነደይ ንገርዋ፣ ናይቲ ስደተኛ ደብዳበ፣ ብሳሙኤል ኪዳነ ወዲ ዕቋር። ካልኣይ ክፋል። መተዓብይተይ መናእስተይ፣ ከመይ ኣለኹም? ዝሓለፈ ናይ ቁልዕነትና እዋን እንክዝክር፣ ብዝኽሪ ሓሳባት ንድሕሪት ተመሊሰ እምበር፣ ኣብ ዝነብረሉ ዘለኹ ሃገር፣ ውልቃውነት፣ ንግዜ ቁልዕነተይ ዘዘክር ቆልዓ ኹን ካልእ ፈጺሙ የለን። ኣተዓባብያና ትዝክርዎ ኢኹም። ዝሓለፈ ዘይምለስ ግዜ ቁልዕነት። ቁልዕነትና ናቱ ዝኾነ ፍሉይ ሰነድ ተዘክሮ ኣለዎ። ኣብ ካልእ ኩርናዕ ዓለም ዘይርከብ ብርቂ ናይ ቁልዕነት እዋን እዩ። ኣብ ፈለማ ቁልዕነትና ትምህርቲ ከም ንጅምር ክንፈልጥ ዘሕደረልና ተምሳጥ ብፍሉይ ተዘካሪ እዩ። ካብ ሽዑ ኣትሒዝና ኢና ድማ መማህርተይ፣ መተዓብይተይ፣ ከምኡውን ወዲ ገዛውተይ ክንብል ጀሚርና። የዒንቲ ምስትብሃልና ክገፍሕ ምስ ጀመረ፣ ካብ ካንሸሎና ወጺና ምጽዋት ጀሚርና። ሓመድ ገዛውትና፣ እቲ ዘዕበየና ዘይጓዳእ ቀለብን መጋየጽን መጻወትን ናይ ግዜ ቁልዕነትና እዩ ነይሩ። እቲ ሓመድ ንባዕሉ ናቱ ዝኾነ መቐረት ነይርዎ እዩ። ሽታ ዘለዎ መቐረት፣ ንኹሉ ቆልዓ ገዛውቲ ዝቕበል ባይታ። ኣብ ሓመድ ገዛውትና ፎፎ ክንብል ክንውዕል፣ ብሰሪ እቲ ሓመድ ዘይምሱል መሲልና ክንትጉር፣ ዝኽርን ፍቕርን ገዲፍልና እዩ ሓሊፉ። ተመሊስካ ዘይርከብ፣ ካብ ሕማቕ ዝርከብ ጽቡቕ። ኣብዚ ስደተኛ ኮይነ ዝነብረሉ ዘለኹ ሃገር ግን፣ ቆልዑ ብመኪና ንትምህርቲ ክኸዱን ናብ ቤቶም ክኣትዉን እንተዘይኮይኑ፣ ከም ቆልዑ ገዛውቲ ኣብ ጎደና ክጻወቱ ፈጺምካ ኣይትርእዮምን ኢኻ። ቆልዓ ጎረቤት ኢልካ ዕሕሕ ትብሎ ቆልዓ የለን። ቁልዕነት ናይ ዝምቁር መርዚ ዝኾነ ሃገር፣ እንታይ ዓይነት ናይ ቁልዕና ዝኽሪ ሒዞም ይዓብዩ ኣለዉ ኢለ እየ ዝጭነቐሎም። ንሳቶም ግን ኣብ ጎረቤቶም ይቕመጥ ኣለኹ ድየ የለኹን ዝፈልጡኒ ከማን ኣይመስለንን። ዘይሕማምካ ግዲ የርስን ኮይኑ ግን ይጉህየሎምን ይሓመሎምን። ከም ድኑሳት ቆልዑ ኣብ ቤቶም ምስ ተሸጎጡ እዮም። ግደ ሓቂ ግን ወለዶም ንደቆም ኣብ ግዳም ክጻወቱ ዘየፍቅዱሎም፣ ነብሱ ዝኸኣለ ናቶም ጸገም ስለ ዘለዎም እዮም። ኣብ ሃገራት ምዕራብ ንውላድካ ከምዚ ንሕና ዝዓበናዮ ኪድ ደጊኻ ተጻወት ክትብሎ ፍጹም ዝሕሰብ ኣይኮነን። ዝመጸካ ጸገም ስለ እትፈልጥ፣ ብቐንዱ እውን ዋጋ ስለ ዘኽፍለካን ውሕስነት ስለ ዘይብልካን። ኣብ ዘለኽዎ ሃገር ዘይከም ዓድና ቆልዓ ግዳም ክጻወት ውዒሉ ክመጸካ ምጽባይ ከም ላምባ ኣፍሲስካ ምሕፋስ እዩ። ነዊሕ ሰዓታት ኣብ ግዳም ዝተራእየ ቆልዓ ኣብ የዒንቲ ሕልና ኣልቦ ስለ ዝኣቱ። ገንዘብ ጥራይ ዝሕማሞም ንውላድካ ጨውዮም ክሸጥዎ ድንብርጽ ዝብሎም ኣይኮነን። ሓንትስ ዕድል ጥራይ ይርከቡ ደኣ። ኣብ ከምዚ ዝበለ ዓለም እናነበርኩ እየ ኣብ ፈለማ ናይ ስደት እዋነይ ቆልዓ ጎረቤት ዘይረኣኹላ ሃገር እናበልኩ ምስ ነብሰይ ጥራይ ዘስቆርቁር ነይረ። ኣተዓባብያይ ደሪኽኒ። ኩላ ዓለም ከምታ ብናጽነት ናይ ቁልዕነት ዓለም ዘዕበየትኒ ገዛውትና መሲልኒ። ኩሉ ዝብለኩም ዘለኹ ነደይ ንገርዋ። ነታ ወደይ ኣብ ዓዲ ሰብ ኣትዩ እናበለት ትዛረብ ዘላ ኣደይ። ካብ ናይ ቁልዕነት ዝኽሪ ከውጻእኩምን እየ። ናይ ቁልዕነት ግዜ ዕድለቶም እናቖርጠሙ ብዘይ ናጽነት ዝዓብዩ ዘይፈልጦም ቆልዑ ጎረቤት ኣብዛ ጥቓይ ስለ ዘለዉ። ካብ እዋን ወጋሕታ ክሳብ እቶ እቶ ከም ቃሕታና ኣብ ሓመድ ገዛውትና እናተጻወትና ኢና ዓቢና። እዚ ዕድሎት ኣብ ሃገርና ጥራይ ዝርከብ ዘይክፈሎ ውህብቶ ጸጋ ምዃኑ ምስ ተሰደድኩ እዩ በርሃውሃው ኢሉ ነጺሩለይ። ብዘይ ገበን ዝተሓየሩ ቆልዑት ምዕቡላት ሃገር ምስ ረኣኹ። ንሕና ኣብ ዝዓበናሉ ካብ ኣብ ቤትና ኣብ ሜዳ ገዛውትና ዘሕለፍናዮ ይበዝሕ። እቲ ግዜ ብትኽክል እንተዝመቓራሕ ማለት እዩ። ቤትና ንኽልተ ጉዳያት ኢና ንኣትዎ ኔርና። ክንበልዕን ክንድቅስን። ጎልጎሎም ዝጸሮም፣ ሓመዶም ዘዕበዮም ዝብላ ብሂላት ወለድና፣ ትርጉመን ሕጂ ናይ ስደት ዘመነይ ንጹር ትርጉመንን ርዝነት ኣበሃህለአንን ግልጺ ኮይኑ በሪህለይ። ጎልጎል ገዛውተይ ከም ካልኣይ ቤተይ ኮይኑ ስለ ዘዕበየኒ። ዘዕቢ ጎልጎል ዘይብሎም ቆልዑ ግን ምስ ዓበዩ እንታይ ክብሉ እዮም? መልሲ ዝበሃል የብለይን። ኣብ ኣስመራ ከለኹ ዝሰማዕኳ ዛንታ ነይራ። ኣብቲ ነታ ዛንታ ዝሰማዕኩላ እዋን ኣብ ዘዕበየኒ ዓዲ ስለ ዝነበርኩ ልጥቕ ዝበለ ስምዒት ኣይፈጠረለይን እቲ ሕክያ። ኣብ ናይ ስደት ግዜ ግን ሕጂ ማለት እየ ነታ ዕላል እንክዝክራ ስምዒተይ ዝንካእ። እታ ጽዋ ድያ ሕክያ ንጽርቲ ዘይኮነት ናይ ትዕዝብቲ ዕላል ከምዚ ዝስዕብ እያ። ኣብ ኣስመራ እዩ። ሓደ ነባሪ ከተማ ኣስመራ ንብስራሕ ዝፈልጦ ናይ ወጻኢ ሃገር ዜጋ ናብ ቤቱ ናይ ምሳሕ ዕድመ ይገብረሉ። እቲ ጋሻ ነቲ ዕድመ ተቐቢሉ ከም ቆጸርኡ ኤርትራውያን ኣብ ጋሻ ዘለዎም ኣኽብሮት እናስተንከሮ ኣብ ዝተዓደመሉ ገዛ በጽሐ። እቲ ጋሻ ፈለማ ዝተቐበሎ ፍሕሹው ገጽ ሃንደበታውን ዘይእትነገርን እዩ ኮይንዎ። ከምኡ ዝበለ ምቕሉል ኣቀባብላ ኣብ ደንበ ሃገራት ኣፍሪቃ ስለ ዘይተጸበየ። በረኸት ሽሻይ ብቡን ጀሚሩ። ቡን ግን ተራ ቡን ከም ናይ ሃገሩ ኮይኑ ይጸንሖን። ብሓሙሽተ ህዋሳቱ እዩ ዝተማቒርዎ። እቲ ቡን ክቕሎ ድምጺ ምንክሽካሹ ብእዝኑ ሰሚዕዎ። ሃገግታ ሽትኡ ብናይ ምሽታት ህዋሱ ሸቲትዎ። የዒንቱ እናረኣየ ድማ ብኢዱ ሒዙ ብመልሓሱ ዝተማቒርዎ። ሙሉእ ብዘይጎደሎ። ኣመና ዝገረሞ ነገር ግን ቆልዑ እቲ ቤት ዘርኣይዎ ስነ ስርዓት እዩ ነይሩ። ሰጥ ኢሎም ኮፍ ይብሉ። ብወለዶም ምስ ዝእዘዙ ድማ ዝተባህልዎ ኣብ ሰዓት ብግቡእ ይፍጽሙ። ከም ገለ ዋዒዐይ በጭቕ እንተኢልዎም ድማ ብዓይኒ ወለዶም ናብ ስርዓቶም ይምለሱ። ኣወል ምስ ተሰትየት መኣዲ ዝቕረበሉ ግዜ ምስ ደረሰ፣ ሓደ ካብቶም ቆልዑ ግዳም ብምውጻእ ማይን ሸሓንን ሒዙ ተመልሰ። ናብቲ ናይ ካልእ ሃገር ዜጋ ብምቕራብ ድማ ኢዱ ከሕጽቦ ደነነ። ጋሻ ኩሉ ነገር ገንኮኖ። ምድንጋሩ ዘስተብሃለ ኣቦ ስድራ ግን ነቲ ጋሻ ትርጉምን ወግዕን ናይቲ ዝተቐረበ ማይ ምስ ኣብርሃሉ ደስ ኢልዎ፣ በቲ ንጹርን እዱብን ስርዓት እናተገረመ የእዳዉ ተሓጽበ። ምረቓ ክኸፍል ምስ ተሓተሞ ምግራሙ እዩ ወዲኡ። ኣብ ዝነበሮ ሃገር ገንዘብ እምበር ምረቓ ዋጋ የብሉን ተባሂሉ ብድግስ ወለዱ ከም ዝተቐብረ ካብ ሕሉፍ ዛንታ ቤቱ ነቢብዎ ነይሩ እዩ። ምስ ፈጣሪ ኣዝዮም ዝተቐራረቡ ኣህዛብ ምህላዎም ኣብታ ተዓዲሙ ዝኣተወላ ቤት ምስ በጽሐ እዩ ግርም ኣቢሉ ነጺሩሉ። ብጻሕሊ ዝተሰርሐት ደርሆ ምስ ገበታ ሃገግታኣ ምስ ተቐረበትሉ፣ ልዕሊ እቲ ሽሻይ እቲ ስርዓተ ኣቀራርባ መኣዲ እዩ ኣፉ ማይ ኣምዒግዎ። ናይ ብሕቱ ብያቲ እናተጸበየ ናይ ስድራ ዘሕብር መኣዲ ተቐሪብሉ። ንምእማኑ ተኣገመ። ቆልዑ ብሕብረት ንብሕቶም እዮም ተቐሪቦም። ወለዲ ድማ ምስ ጋሻ። ዋላ እኳ በርበረ ሓበሻ እንተሰርሰሮ፣ ብዓጽሚ ደርሆ ኣቋስዩ ከብዱ ስጋብ ትጥርነቕ ተመስሐ። ነቶም ቆልዑ ሓቢሮም ብስኒት ክምገቡ ምርኣዮም ግን ክንዮ ሕልሚ ጋህዲ መሰሎን። በሽቃጣት ቆልዑ ዓዱ ዝወረስዎ ባህሊ ከም ዘይነበሮም ስለ ዝተሰወጦ። እቲ ነቲ ወጻእተኛ ጋሻ ኣዝዩ ዘገረመ ነገር ግን ድሒሩ ዝሰዓበ ጉዳይ እቶም ቆልዑ እዩ ነይሩ። እቶም ኣባላት እታ ስድራ ዝኾኑ ቆልዑ ምስ ተመገቡ ንግዳም እዮም ወፊሮም። እቲ ጋሻ ድሕሪ ገለ ደቓይቕ ከም ዝምለሱ እምነት ነበሮ። ኣብ ሃገሩ ቆልዓ ንበይኑ ኣብ ግዳም ንሰዓታት እንተተሸሪቡ ገለ ነገር ከም ዘጋጥም ስለ ዝፈልጥ። ቆልዑ እታ ስድራ ግን ቡን ካልኣይቲ በረካን ደረጃን ክሳብ ትስተ ድምጾም ኣይሰምዖን ገጾም ኣይረኣዮምን። ንኻሓተሎም ትንዕ ኢሉ። የግዳስ ኣብ ሃገሩ ዘዕበዮ ባህሊ ኣብ ዘይምልከተካ ጉዳይ ዋላ ሕማቕ እናረኣኻ ዘይትረብሓሉ ነገር ኢድካ ኣይተእቱ ዝብል ምኽሪ ወለዱ ስለ ዝዘከረ ክሓትት ኣይከኣለን። ነቶም ወለዲ ግን ብዘይ መጠን እዩ ክዒብዎም። ፍረ ብርኮም ኣጥፊኦም ብወኒ የዋግዑ ስለ ዝነበሩ። ኣፍሪቃውያን ንቆልዓን እንስሳን ሓደ እዮም ዝርእይዎን ክበሃል ሓቂ ዘለዎ ዘረባ እዩ ማለት እዩ፣ በለ ብውሽጡ። ወግዕን እንግዶትን ተዛዚሙ ምፍናው ንጋሻ ኮነ። እቲ ጋሻ በቶም ሰብ ሓዳር መጻምድቲ ተዓጂቡ ኣብ ግዳም ምስ በጽሐ፣ ግድን ክዛረብን ክሓትትን ኣለኒ ካብ ዝብል ኒሕ፣ "ዓርከይ፣ ንዓኻን ንበዓልቲ ቤትካን ዝሓቶ ሕቶ ኣለኒ" በሎም። እቶም ጋሻ ተሓጒስና ዝብል ርድኢት ዝነበሮም መጻምድቲ ብኣንክሮ ጠመትዎ። ገጹ የዕቲቡ ስለ ዝተዛረበ፣ "ገለ ዶ ኣቐይምናዮ?" ዝብል ጥርጣሬ እዩ ኣብ ኣእምሮኦም ውትፍ ኢልዎም። "ጸገም የለን፣ ዝደለኻዮ ሕተት። እንታይ ክንእዘዝ?" በሉ እቶም ንጋሻና የሐጒስናዮ ዝብሉ ዝነበሩ መጻምድቲ። "ሓደ ሕቶ ክሓተኩም፣ ግን ኣብ ዘይምልከተኒ ይኣቱ ከይህሉ ይቕሬታ። ደቅኹም ምስ ተመገቡ ንግዳም ወጺኦም። ኣብዚ ኣፍ ደገ እውን ይረኣዩ የለውን። ናበይ ከይዶም ንኽንዲ ዝኣክል ግዜ? ነቶም ቆልዑ ኣይትሓትሎምን ዲኹም? ምሳይ ከተዕልሉ እምበር ኣብ መደቅኹም ክትገብሩ ይረኣኹኹምን። ኣብ ደቅኹም ተገዳስነት የብልኩምን መስለኒ። ሕጂ ነቶም ቆልዑ ክፋነዎም ስለ ዝደለኹ ኣበይ ክረኽቦም ይኽእል?" ኣዋጣሪ ዝበሎ ሕቶ ሓተቶም። ኣብታ ኣፌፌት ናይ ካንሸሎ ከም ዘየለዉ እናመልከተ። እቶም ኣብ ጋሻ ፍሉይ ክብሪ ዝነበሮም ሰብ ኪዳን ነቲ ብቋንቋ ኣዲኡ ዝዛረብ ዝነበረ ፈረንጂ ንኽሰምዕዎ ጸገም ስለ ዘይነበሮም ኣበሃህልኡ ቆብ ኣበልዎ። ቅድሚ ዘረባ ብፍሽኽታ መለስሉ። እቶም ቆልዑ ኣበይ ከም ዘለዉ ንኸርእይዎ ድማ መንገዲ መርሕዎ። ነዊሕ መንገዲ ምስ ከዱ እቶም ቆልዑ ምስ መሳትኦም ደቂ ገዛውቲ ክጻወቱ ኣማዕደዎም። ኣመና ተገረመ። ካብ ወዲ 10 ዓመት ክሳብ ወዲ 3 ዓመት እዮም ኣብ ጎልጎል ክጻወቱ ተዓዚቡ። ብዘይ ሓለዋን ብዘይ ዋርድያን። እሞ ድማ ኣብ ጽምው ዝበለ ጎልጎል። እቶም ስድራ ባህሊ ናይ ኣተዓባብያ ደቆም ማሕበራዊ ሓልዮት ዝዓዘዞ ምዃኑ ግርም ገይሮም ኣውግዕዎ። ብናይ ውሽጥን ግዳምን እንግዶት ኣመና ተመሰጠ። እዛ ዛንታ ኣብ ዓደይ እንከለኹ ሰሚዐያ ነይረ እየ። ግን ብልክዕ ዝዝክሮ ሽዑ ዝኾነ ስምዒት ኣይሃበትንን። ኖርማል ኢለ እየ ሓሊፈያ። ንነብሰይ ኣብ ስደት ምስ ኣተወት፣ ግዳም ግርህ ኢሉ ወጺኡ ዝጻወት ቆልዓ የዒንተይ ምስ ሰኣነ ግን፣ ርዝነት ናይታ ሓቀኛ ፍጻመ ዝኾነት ወግዒ በርሃው ኢሉ ተራእዩኒ። ቆልዓ ጎረቤት ኣብ ኣፍ ደገ ክጻወት፣ ቆልዓ ገዛውቲ ሓቢሮም ከውግዑ ፈጺመ እኮ እየ ተዓዚበ ዘይፈልጥ። ኩሉ ምስ ተዓጽወ እዩ። ዋላ ቤቶም፣ ዋላ ህያብ ፈጣሪ ዝኾነ ክምስታ ገጾም። እዚ ኩሉ ዝጽሕፈልኩም ዘለኹ ነደይ ንገርዋ። ነታ ብዘይ ኣፍልጦ ወደይ ዓዲ ሰብ ኣትዩ ትብል ዘላ ወላዲተይ። ንግሆ ንግሆ ንጎረባብትና እየ ዝዝክር። ብፍላይ ድማ ነደይ ፋጥማ መሓመድ። ኣደይ ፋጥማ ከይተመረጻ እየን ናይ ጥዕና ኢንስፔክሽን ገዛውትና ኮይነን። ከምቲ ዝኾነ ሰብ ንግሆ ተንሲኡ ከመይ ሓዲራ ዓለም ራድዮ ዝውልዕ፣ ኣደይ ፋጥማ ድማ ከመይ ሓዲሩ ነባሪ ገዛውትና ገዛ ገዛ እናኳሕኳሓ ከመይ ሓዲርኩም እንዳ ኣከለ ይብላ። ኩነታት ማሕበረሰበን ንምፍላጥ። ብመንገዲ ኣደይ ፋጥማ ድማ መን ሓሚሙ፣ መን ጥዑ፣ መን እንታይ ረኺቡ ኩሉ ነባሪ ይፈልጥ ነይሩ። ሰኣን ምሕታት ፈጺሙ ተዓብዒቡ ዝቕንዘው ኣይነበረን። በዓል ኣደይ ፋጥማ እኮ ናይ ፈጣሪ ሓለዋ ናይ ገዛውትና ሙሉእ ኣዴታት እየን ነይረን። ኢሕው፣ በዓል ኣደይ ፋጥማ ዘኪረ፣ ነዞም ኣብዚ ዝነብሮ ዘለኹ ዓዲ ዘለዉ ጎረባብትናን ክዝክር ኣካለይ የንቀጥቅጥ፣ ውሽጠይ ብሕታውነት ይስምዖ፣ ብዝኽሪ ድማ ይደፋነቕ። በቃ፣ ንሱ ጥራይ እዩ ዓቕመይ። ካልእ ድማ፣ ሃጽ ኢልካ ንዓድኻ ንፈጽ ይመጸኒ። በቃ፣ ኣብ ዓለም፣ ኣብ ዙርያ ሰብ እናነበርካ ጽምዋ ክበልዓካ እንከሎ፣ እቲ ካብ ሞት ዝዓበየ ናይ ህይወት መርዚ እዩ። እቲ ዘይቀትለኒ፣ ግን ከኣ ኣመና ዝሓየለኒ። ከመይ ሓዲርካ፣ ከመይ ሓዲርኩም ዘይትበሃለሉ ዓለም እየ ዝነብር ዘለኹ። ነቲ ናይ እዝጋብሄር ሰላምታ ነፊጎም፣ ንብሕቶም ኣብ ናይ በይኖም ጉዳይ ጥራይ ዘድህቡ ዝነብሩሉ ዓለም። እዝስ ምስ ምንባር ዶ ቁጸር ይኸውን? ዝነብሮ ዘሎ መስሎ። እምበር፣ ኣነስ ካብታ ንስደት ዝነቐልኩላ ዕለት ኣትሒዘ፣ ምንባር ከም ዘቋረጽኩ እየ ዝኣምን። እቲ ናይ ብሓቂ ምንባር። ሰናይን ቅዱስን ዝኾነ ምንባር። መተዓቢቲ፣ ብግልጺ ዝነብሮ ዘለኹ እየ ዝጸወየኩም ዘለኹ። መሪሩኒ ናብራ ይብልን እየ። ምንባረይ ግን፣ ምንባር ዘይኮነ፣ ናይ ሓሶት ምንባር ምዃኑ እየ ከፍልጠኩም ደልየ። ምንባረይ ከምዚ እናበላዕካ ደም ብላዕ ስለ ዝኾነኒ። ንኹሉ ጽሕፎ ዘለኹ ብቕኑዕ ርድኢት ከም ትርድኡለይ ክጽሕፎ እንከለኹ ገሚተዮ እየ። ግድን ግን ሓላፍነተይ ከውርድ ስለ ዘለኒ፣ ኩሉ እቲ ክውን ሓቂ እድሕድሖ ኣለኹ።